በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትንቢት ዮናስ ንእግዚአብሔር ምእዛዝ ከም ዝኣበየ ፍቕዲ ሓደ መዓልቲ እግዚአብሔር ዮናስ ናብታ ዓቢታይ ተንስእ እሞ ናብ ነነዌ ናብታ ዓባይ ከተማ ኸይድ። ደከይ ህዝባ ዓብይ ከም ዝኾነ ፈሊጥ ኣለኹ እሞ አንጻራ ስበኽ በሎ። ዮናስ ግና ካብ ገጽ እግዚአብሔር ከሃድምስ ናብ ተርሴስ ተበገሰ። ናብ ኢዮጳ ኸኣ ወረደ። ናብ ስፔን እትሓልፍ መርከብ ድማ ረኸበ። ካብ ገጽ እግዚአብሔር ምእንቲ ከርሕቕ ምስኣቶም ናብ ስፔን ክኸይድ ከኣ ዋጋ ከፊሉ ናብ መርከብ ኣተወ። እግዚአብሔር ድማ ናብቲ ባሕሪ ህበቡላ ነፋስ ሰደደ። እታ መርከብ ክትስበር ክሳዕ ትቐርብ ኣብቲ ማሕበር ብርቱዕ ማይ ማዕበል ኮነ። እቶም ባሕረኛታት ድማ ፈርሁ። ነፍሲ ወከፎም ከኣ ንናብ ኣምላኹ ተመሃለለ። ምእንቲ ክፈኽሰሎም ከኣ ነቲ ኣብታ መርከብ ዝነበረ ኣቑሑ ናብ ባሕሪ ደርበይዎ። ዮናስ ግና ናብቶም ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ እውን ደቂሱ ነበረ። እቲ ሓለቓ መርከብ ከኣ ናብኡ ቀሪቡ ኣታ ደቃሲ እንታይ ትገብር ኣለኻ? ተንስእ ምናልባሽ ርህራሂኡ እንተኣድሓነና ናብ ኣምላኽካ ተመሃለል በሎ። ንሓድሕዶም ድማ እዚ መከራ እዚ ብሰንኪ መን ይረኽበና ከም ዘሎ ምእንቲ ክፈልሲ ንዑ ዕጫ ነውድቕ ተባሃሉ። ሽዑ ዕጫ ኣውደቕ እሞ እታ ዕጫ ከኣ ኣብ ዮናስ በጽሐት። ንሳቶም ከኣ ንገረና ኮታ እዚ ረኺብና ዘሎ መከራስ ብሰሪ መን እዩ? ዕየኻ እንታይ እዩ? ካበይ መጻእካ? በዓል ኣየናይ ሃገር ኢኻ? ካብ ኣየናይ ህዝቢ ኢኻ? ኢሎም ሓተትዎ። ንሱ ከኣ ኣነ ዕብራዊ እየ፣ ነቲ ባሕርን ብየብስን ዝፈጠረ እግዚአብሔር ኣምላኽ ሰማይ እውን ዘምልኽ እየ በሎም። ሽዑ እቶም ሰባት ንሱ ካብ ገጽ እግዚአብሔር ክርሕቕ ይሃድም ከም ዘሎ ባዕሉ ስለ ዝነገሮም ኣዝዮም እውን ፈርሑ። ስለምንታይ ደኣ እዚ ገበርካ ከኣ በልዎ። እቲ ባሕሩ ማዕበሉ እናበርትዐ ይኸይድ ስለ ዝነበረ ከኣ ንሳቶም ባሕሪ ካድኣልናስ እንታይ ንግበር በልዎ። ንሱ ድማ እዚ ብርቱዕ ማዕበል ብሰረይ ከም ዝበጽሐኩም ፈሊጥ ኣለኹ እሞ ኣልዒልኩም ናብ ባሕሪ ደረበይኑ እቲ ባሕሪ ከኣ ካድኣልኩም እዩ በሎ። እቶም ሰባት እናቐዘፉ ናብ ምድሪ ክምለሱ ኣበርቲዖም ይጋደሉ ነበሩ። ግናኸ እቲ ባሕሪ ማዕበሉ እናበርትዖም ከረ ኣይኮነሎምን። ሽዑ ኦ እግዚአብሔር ንልምነካ ኣለና፣ ህይወት እዚ ሰብ እዚ ስለ ዘጥፋእና ኣይትቕፅዓና። ኦ እግዚአብሔር ዝፈተኻዮ ኩሉ እትገብር ኢኻ እሞ ንንጹህ ደም ኣፍሲስኩም ኢልካ ኣይትጸባጸበና ኢሎም ናብ እግዚአብሔር ተማለሉ። ንዮናስ ኣልዒሎም ድማ ናብ ባሕሪ ደርበይዎ። እቲ ባሕሪ እውን ሽዑ ንሽዑ ሃደአ። እቶም ሰባት ከኣ ንእግዚአብሔር ኣዝዮም ፈርህዎ። መስዋዕቲ ድማ ሰውኡሉ፣ መብጽዓ እውን ተመባጽኦም። ዮናስ ከኣ ብትእዛዝ እግዚአብሔር ሓደ ዓብይ ዓሳ ወሓጦ። ዮናስ ከኣ ኣብ ከብዲ ዓሳ 3 መዓልትን 3 ለይትን ነበረ። ምዕራፍ 2 ጸሎት ዮናስ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ። ካብ መከራይ ስለዓለ ናባኻ ናብ እግዚአብሔር ኣወኹ፣ ንስኻ ከኣ መለስካለይ። ኣብ ዓዲ ምዉታን ኮይነ ኣወኹ፣ ንስኻ እውን ድምፀይ ሰማዓኻ። ንስኻ ናብቲ ማዕሙቕ ናብ ልቢ ባሕሪ ደርቢኻኒ፣ ወሓይዝ ከበበኒ። ኩሉ ማዕበልካን ሞገድካን ብልዕለይ ሓለፈ። ኣነ ከኣ ኣብ ቅድሚ ዓይንትኻ ተሰጎግኩ። ግናኸ ናብ ቅዱስ መቕደስካ መሊሰ ጥምት እየ ኢለ ሓሰብኩ። ማያት ኣጥሓለንን ሓነቐንን፣ መዓሙቕ ባሕሪ ከኣ ኣስጠመኒ። ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ናብቲ ዓጹኣ ንሓዋሩ ዕጹ ዝኾነ ምድሪ እውን ወረድኩ። ንስኻ ግና ኦ እግዚአብሔር ኣምላኸይ ብህይወተይ ካብ ጉድጓድ ኣውጻእካኒ። ክመውት ቀሪበ ክጽዓር ከለኹ ኦ እግዚአብሔር ኣምላኸይ ናባኻ ጸለኹ። ንስኻ ከኣ ኣብ ቅዱስ መቕደስካ ኮንካ ሰማዕካኒ። እቶም ኮንቱ ዝኾኑ ኣማልኽቲ ዘምልኹ ንዓኻ ንወሃብ ጸጉኡ ይሓድሩ። ኣነ ግና ኣብ መዝሙር ከመዝግነካ እየ፣ መስዋዕቲ ከቕርበልካ እየ። ነቲ ዝተመባጽዕክዎ ኸ ክፍጽሞ እየ። ምድሓን ካባኻ ካብ እግዚአብሔር እዩ። ሽዑ ብትእዛዙ እግዚአብሔር እታ ዓሳ ንዮናስ ናብቲ ንቑጽ ምድሪ ተፍኦ።